ሰዓት 9 ምሸት ኮይኑ ዜናዊ መሰናድኦና ንፍልሞ ኣለና። ዝኸበርኩምን ዝኸበርክንን ተዓዘብትና ከመይ ተምስዩ? ንሎሚ ሰሉስ 2 ሓምለ ዝተዳለወ ዜናታት ውሽጥን ወፃእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤፍረም ግደ። ብቐንዲ ኣርእስተ ዜና ከኣ ፍልም። ፕሬዚደንት ኢሳያስ ኣፈወርቂ ናብ ፕሬዚደንት ሓሰን ሸክ ማሕሙድ ናይ ዮሃና መልእኽቲ ሰዲዱ። ወፍሪ ክረምታዊ ልምዓት ተምሃሮ ካብ 8 ሓምለ ክሳብ 17 ነሓሰ ክካየድ ምዃኑ ተሓቢሩ። ኣብ ኣስመራ እትርከብ ቤት ትምህርቲ ስነ ኪነት ሓላይ 24 ተምሃሮ ብሰርቲፊኬት ኣመሪቓ። መንግስቲ ዩክሬን ተወሊዑ ዘሎ ኲናት ብዘተ ንኽዓርፍ ክሰርሕ ሃንጋሪ ጸዊዓ። ፕሬዚደንት ቻይና ሺ ጂንፒንግ ኣብ ካዛኪስታንን ታጃኪስታንን ዑደት ይፍጽም ኣሎ። ኣብ ህንዲ ዝወቕዐ ብርቱዕ ዝናብ ዘስዓቦ ዕልቕልቕ ሰብኣውን ንዋታውን ክሳራ ኣውሪዱ። ፕሬዚደንት ኢሳያስ ኣፈወርቂ ብምኽንያት ሃገራዊ መዓልቲ ፈደራላዊት ሪፓብሊክ ሶማልያ ናብ ፕሬዚደንት ሓሰን ሸክ ማሕሙድን ህዝቢ ሶማልያን ናይ ዮሃና መልእኽቲ ሰዲዶም። ፕሬዚደንት ኢሳያስ ኣብ መልእኽቱ በጋጣሚ እዛ ዕዝዝቲ ዕለት ኣብ መንጎ ክልቲኣተን ኣሓት ሃገራትን ህዝብታትን ዘሎ ኩሉ መድያዊ ዝምድናን ምትሕግጋዝን ንክልታዊ ረብሓታትን ዞባዊ ሰላምን ርግኣትን ብዘገልግል ንምስፍሑን ንምድንፍዑን ዘሎ ቁርብነት ኣረጋጊጾም። ኣብ መወዳእታ ፕሬዚደንት ኢሳያስ ንፕሬዚደንት ሓሰን ሸክ ማሕሙድ ሙሉእ ጥዕናን ናይ ስራሕ ኣሳልጦን ንህዝቢ ፈደራላዊት ሪፓብሊክ ሶማልያ ድማ ሰላምን ብልጽግናን ተመንዮም። ሃገራዊ መዓልቲ ፈደራላዊት ሪፓብሊክ ሶማልያ 1 ሓምለ እያ ተዘኪራ እትውዕል። ኣብ ዞባ ደቡባዊ ቀይሕ ባሕሪ ኣቐዲሙ ዝተጀመረ ወፍሪ ክረምታዊ ልምዓት ተምሃሮ 2024 ኣብተን ካልኦት ዞባታት ካብ 8 ሓምለ ክሳብ 17 ነሓሰ ክካየድ ምዃኑ ኣብ ሚኒስትሪ ትምህርቲ ዳይሬክተር ጨንፈር ወፍሪ ተምሃሮን ልምዓት ኣቶ ፍትዊ ወልደ ገርግሽ ገሊጾም። ጋዜጠኛ ዳናይት ገብረ ህይወት ዘዳለወቶ ትሕዝቶ ኣሎ፣ ፍርቱና ዓንዶም ከተቕርበልና እያ። ወፍሪ ክረምታዊ ልምዓት ተምሃሮ 2024 ካብ 8 ሓምለ ክሳብ 17 ነሓሰ ኣብ ሓሙሽተ ዞባታት ክካየድ ምዃኑ ኣብ ሚኒስትሪ ትምህርቲ ዳይሬክተር ጨንፈር ወፍሪ ተምሃሮ ንልምዓት ኣቶ ፍትው ወልደ ገርግሽ ገሊጹ። ኣብዚ ንመበል 26 ግዜኡ ዝካየድ ወፍሪ 33% ደቂ ኣንስትዮ ዝርከብኦም ልዕሊ 28,600 ተምሃሮ ምስ ልዕሊ 1,000 መምሃራን፣ ክኢላታት ሕርሻ ከምኡ እውን ኣወሃሃድትን ኣጋር ሓካይምን ኣብ 44 ንኡስ ዞባታት ኣብ ዝርከባ 126 ነቑጣታት ክዋፈሩ እዮም። 28,602 ተምሃሮን ክንቀሳቐሱ እዮም ማለት እዩ። ኣብ ሽዱሽተ ዞባታት ማለት እዩ። ካብዚ ቁፅሪ እዚ 33% ደቂ ኣንስትዮ። ነዚ ዝኣሊ ሓይሊ 1,005 መምህር፣ ክኢላ ናይ ምዕቃብ ሓመድን ማይን ምግራብን፣ ሓለፍቲ ነቑጣ፣ ኮኦርዲኔተርስ ንብሎም ኣወሃሃድቲ ብዞባ ንኡስ ዞባ ደረጃ ክንቀሳቐሱ እዮም ወይ ከዓ ክወፍሩ እዮም ማለት እዩ። ናይ ሎሚ ዓመት ወፍሪ ተምሃሮ ንልምዓት 95% ምዕቃብ ማይን ሓመድን ክኸውን ከሎ፣ ዝተረፈ 5% ድማ ኣገልግሎት ድሕነት ትራፊክ፣ ምጽጋን ናይ ሓመድ ጽርግያታት፣ ምስራሕ ጋቢዮናት፣ ምእካብ ንመጸገኒ ኣብያተ ትምህርቲ ዝኸውን ኣእማንን ካልእን ዘጠቓለለ እዩ። ኣብዚ ወፍሪ 1.3 ሚልዮን ጎዳጉዲ ክኳዓትን ፈልስታት ክትከልን፣ 330,000 ኣግራብ ክኹስኮስ፣ ከምኡ እውን ኣብ ከተማታት ኣስመራ፣ ከረንን መንደፈራን ንጥፈታት ድሕነት ትራፊክ ንምስልሳል እዩ መደብ ተታሒዙ ዘሎ። እዚ ኣብ ኩሉ ዞባታት ማለት እዩ። ኣብዘን 120 ነቑጣታት ልዕሊኡ ንብለን ዘለና ማለት እዩ። ካልእ ኣብ ዝተፈላለየ ዓይነት ስራሓት ኣሎ። ፍልይ ዝበለ ካብዚ ናይ ምዕቃብ ማይን ሓመድን ኣእማን ምእካብ ንቐፅሪ ኣብያተ ትምህርቲ ክህሉ እዩ። ክሳብ 330,000 ፈልሲ ገረብ ክኹስኮስ ኣብ ኩሉ ዞባታት፣ ኣብ ኩሉ እዚ ንባዕሉ ፓርቲ ናይ ምዕቃብ ማይን ሓመድን እዩ። ምምድማድ ሓመድ ጽርግያ ንዓዲ ዝእቱ ገለ ሓገዝ ክግበር እዩ። ጋቢዮናት ምስራሕ ኣሎ። ፍልይ ዝበለ ኣብዚ ሕጂ ናይ ሎሚ ዓመት ተደጋጋሚ ንገብሮ ዘለና ክንሕግዝ ከዓ ስለ ዘለና ጎስጓስ ዘድልዮ ነገር ኮይኑ ተረኺቡ ዘሎ እዚ ናይ መስመር ትራፊክ እዩ። ኣብዚ ናይ መስመር ትራፊክ ፃዕቲ ዘሎ ሓደጋ ምስ ፖሊስ ትራፊክ ብምርድዳእ ነቶም ቆልዑ የማእዝን እዩ ዝብል ግምት ስለ ዘለና ስልጠና ወሃቦም ሓደ 10 መዓልቲ ኣሰልጢንካ መኺርካ ኣብ ፅርግያ ከም ዝዋስኡን ከም ዘጓሳጉሱን ምግባር ዝብል ማለት እዩ። እዚ ከዓ ኣብ መንደፈራ ኣብ ኣስመራን ከረንን ክካየድ እዩ ማለት እዩ። ብመሰረት ወፂኡ ዘሎ መደብ ሓደ ተምሃራይ ኣብ 36 መዓልትታት ናይቲ ወፍሪ 50 መትከሊ ፈልሲ ጎዳጉዲ ክኹዕት፣ 50 ገረብ ክተክል፣ 70 ሜትሮ ቅናታዊ ዛላ ክሰርሕን 11 ኣግራብ ክኹስኩስን ትፅቢት ይግበር። ኣብ ዞባ ደቡባዊ ቀይሕ ባሕሪ ኩነታት ኣየር ኣብ ግምት ብምእታው እቲ ወፍሪ ብተሳትፎ 500 ተምሃሮ ካብ 10 ሰነ ይዕመም ከም ዘሎ ዝሓበረ ኣቶ ፍትው ወልደ ገርግሽ ክሳብ 14 ሓምለ ከም ዝቕፅል ኣብሪሁ። ወፍሪ ክረምታዊ ልምዓት ተምሃሮ ኣብ ካልኣይ ደረጃ ዝርከቡ ተምሃሮ ዝሳተፍዎ ሃገራዊ መደብ እዩ። ኣብ ኣስመራ እትርከብ ቤት ትምህርቲ ስነ ኪነት ሓላይ ንክልተ ዓመታት ብፅገና ኮምፒውተር ዘምሃረቶም 24 ተምሃሮ ሎሚ 2 ሓምለ ኣመሪቓ። እታ ቤት ትምህርቲ ኣብ ዝሓለፈ 11 ዓመታት ብዓውድታት ሞያ ፅርበት ሓፂን፣ ፅገና ኮምፒውተርን ምዝርጋሕ መርበባትን 144 ደቂ ኣንስትዮ ዝርከቦም 438 ተምሃሮ ከም ዘመረቐት ዳይሬክተር ናይታ ቤት ትምህርቲ መምህር ራጉኤል ተኽለ ሓቢሮም። ብቑዕ ፍልጠት፣ ክእለትን ጥበብን ዝውንኑ ተምሃሮ ንምፍራይ መንግስቲ ነታ ቤት ትምህርቲ ምዕቡል መሳርሒታትን መወከሲ መፅሓፍታትን ከም ዘዕጠቓ ዝሓበረ መምህር ራጉኤል፣ ተመረቕቲ ቀሲሞሞ ብዘለዉ ሞያውን ኣካደሚያውን ትምህርቲ ንህዝቦምን ሃገሮምን ብተወፋይነት ከም ዘገልግሉ ጽኑዕ እምነቱ ገሊጹ። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ቴክኒካውን ሞያውን ትምህርትን ስልጠናን ኣቶ ተስፋይ ስዩም ብወገኑ፣ እታ ቤት ትምህርቲ ምስ ምዕጣቕ ዘመናዊ ማሽናት ካብ ወርሒ መስከረም 2024 ሓደስቲ ተምሃሮ ክትቅበል መደብ ከም ዘሎ ብምጥቃስ፣ ተምሃሮ ፍልጠቶም ብግብራዊ ስራሕ ብምድንፋዕ ኣብ ዝተመደብሉ ስራሕ ኣርኣያ ውፉይ ስራሕ ክኾኑ ኣዘኻኺሮም። ወኪል ተመረቕቲ ድማ ኣብ ጉዕዞ ህንፀት ሃገር ካብኣቶም ዝሕተት ከም ዘማልኡ ቃል ኣትያ። ቤት ትምህርቲ ስነ ኪነት ሓላይ ሎሚ ዓመት ን10ይ ግዜ እያ ኣመሪቓ። ሃገራዊ ማሕበር ኣእምሮኣውን ምዕበላውን ስንኩላን ብ29 ሰነ ብቁርደት ምስ ዕላምኡን ተልእኹኡን ዘላሊ ከምኡውን ኣብቲ ስንክልና ዝጸንሐ ኣረዳድኣን ኣረኣእያን ንምእራም ዝሕግዝ ርክብ ኣካይዱ። ኣቦ ወንበር ጨንፈር ማሕበር ኣብ ዞባ ጋሽ ባርካ ኣቶ ተኽልዝጊ ተስፋ ማርያም ኣብ ዝሃቦ መግለጺ፣ ብደረጃ ዞባ 984 ኣባላት ከም ዘለዉ፣ ካብዚ ኣያቶም ከኣ እቶም 60 ብቁርደት ከም ዝርከቡ ብምብራህ፣ ብሰንኪ ኣብቲ ስንክልና ዝጸንሐ ጉጉይ ርድኢት እቶም ግዳያት ተነጽሎ የጋጥሞም ከም ዝነበረ፣ ነዚ ንምቅላል ድማ ማሕበር ምስ መሻርክቱ ተዋሂዱ ይሰርሕ ከም ዘሎ ኣብሪሁ። ኣባል ማሕበር ኣቶ ኣንጀሎ ኣባቶ ብወገኑ፣ ቀንዲ ዕላማ ማሕበር ጎስጓስን ኣስተምህሮን ብምውዳብ ኣፍልጦን ንቕሓትን ሕብረተሰብ ምዕባይን ምስቲ ስንክልና ንዝነብሩ ኩሉ መድያዊ ደገፍ ምግባርን ከም ዝኾነ ብምጥቃስ፣ ሕብረተሰብ ኣብ ከባቢኡ ንዝነብሩ ስንኩላን ኣብ ማሕበር ተጠርኒፎም ተረባሕቲ መደባቱ ክኾኑ ከተባብዕ ተላብዮም። ተሳተፍቲ ብወገኖም እቲ ርክብ ዕላማታት ማሕበር ክርድኡ ከም ዝሓገዞም ብምጥቃስ፣ ነቶም ስንኩልና ዝምችእ መምሃርን መዘናግዕን ቦታ ክዋደድ ከምኡውን መተባብዒ ዝኸውን ንዋታዊ ደገፋት ክግበር ዝብልን ካልእን ርእይቶታት ኣቕሪቦም። ኣብ መወዳእታ ሓላፊ ኣሃዱ ማሕበራዊ ኣገልግሎት ንኡስ ዞባ ቁርደት ኣቶ ዓብዱላሂ ሓሰን ኣብ ዘስምዖ ቃል፣ ምስዚ ስንክልና ንዝነብሩ ወገናት ሞራላውን ንዋታውን ሓገዝ ምግባር ሓላፍነት ኩሉ ኣካል ሕብረተሰብ ምዃኑ ብምሕባር፣ ማዕረ መዛኖም ኣፍረይቲ ንክኾኑ ውሁድ ጻዕሪ ከም ዘድሊ ኣገንዚቦም። ኣባል ቤልጂማዊት ክለብ ኢንተር ማርሼ ዊንቲ ኤርትራዊ ቢንያም ግርማይ ብሶኒ ማለት ትማሊ 1 ሓምለ ብሳልሳይ መድረኽ መበል 111 ውድድር ቱር ዲ ፍራንስ ቀዳማይ ብምውጻእ ዘመዝገቦ ታሪኻዊ ዓወት ዝዓበየ ኣርእስተ ዜና ሓያሎ ማዕከናት ዜና ዓለም ክኸውን በቒዑ እዩ። ጋዜጠኛ ተስፋ ልደት መብራቱ ዘወሃሃዶ ትሕዝቶ ኣሎ፣ ብመልክዕ ጸብጻብ ክቐርብ እዩ። ቢንያም ግርማይ ኣብ ቅድድም ብሽክለታ ሰውራ ጀሚሩ ኣሎ ዝበለ መርበብ ሓበሬታ BBC ስፖርት፣ ኣብቲ ብጻዕዱ ዝተዓብለለ ውድድራት ኣህጉራዊ ቅድድም ብሽክለታ ሓደ ካብቶም ኣብ ወርልድ ቱር ዝርከቡ ውሑዳት ኣፍሪቃውያን ከም ዝኾነ ብምጥቃስ፣ ኣብቲ ስፖርት ፍሉይ ክእለትን ተውህቦን ዘለዎ ምዃኑ ኣብ ሳልሳይ መድረኽ ቱር ዲ ፍራንስ ንማዕከናት ዜና ንዝሃቦ ቃል ኣሰንዩ ኣብ ገጻቱ ኣስፊሩ ኣሎ። መርበብ ሓበሬታ ቢቢሲ ስፖርት ኣስዒቡ፣ ወዲ 23 ዓመት ኤርትራዊ ቢንያም ግርማይ ዛጊት ኣርእዩና ዘሎ ብቕዓትን ኣብ መጻኢ ከርእዮ ዝኽእል ብቕዓትን መስደመም እዩ ድሕሪ ምባል፣ ዘመዝግቦ ዘሎ ዓወታት ኣፍሪቃ ኣብቲ ብዙሕነት ክረኣየሉ ዘይጸንሐ ዓይነት ስፖርት ተወዳደርቲ ጥራይ ዘይኮኑ ተዓወትቲ ተቐዳደምቲ ከተፍሪ ከም እትኽእል ዘረጋግጽ ከም ዝኾነ ገሊጹ። ማዕከን ዜና ፍራንስ 24፣ ቢንያም ግርማይ ኣብ ቱር ዲ ፍራንስ ናይ መድረኽ ዓወት ዘመዝገበ ናይ ፈለማ ኣፍሪቃዊ ብዝብል ኣርእስቲ ኣብ ዘስፈሮ ትንታነ፣ ቢንያም ኣብ ዓለም ኣለዉ ንዝበሃሉ ተቐዳደምቲ በሊጹ ቀዳማይ ምውጽኡ ዓቢ ዓወት ከም ዝኾነ ብምጥቃስ፣ እዚ ከምቲ ቢንያም እውን ዝበሎ ዓወት ኣፍሪቃን ኣፍሪቃውያንን ከም ዝኾነ ኣረዲኡ። ኤንቢሲ ኒውስ ኣብቲ ብኣሶሽየትድ ፕረስ ዝተዳለወ ምስ ካቫንዲሽን ፖጋቻን ብምንጽጻር ዝዘርግሖ ጽሑፍ ምርኩስ ብምግባር፣ ኣቐዲሙ ኣብ ጂሮ ዲ ኢጣልያ ናይ መድረኽ ዓወት ብምምዝጋብ ታሪኽ ሰሪሑ ዝነበረ ቢንያም ግርማይ፣ ኣብ ቱር ዲ ፍራንስ እውን ሓድሽ ምዕራፍ ታሪኽ ከም ዝጸሓፈ ሓቢሩ። ሮይተርስ ብወገኑ፣ ኣብ 2022 ኣብ ጂሮ ዲ ኢጣልያ ናይ መድረኽ ዓወት ብምምዝጋቡ፣ ኣቐዲሙ ነቲ ዓወት እዚ በቒዖም ንዝነበሩ ክልተ ጸዓዱ ደቡብ ኣፍሪቃውያን ስዒቡ፣ ናይ መድረኽ ዓወት ዘመዝገበ ናይ መጀመርያ ጸሊም ኣፍሪቃዊ ዝብል ክብሪ ረኺቡ ዝጸንሐ ቢንያም ግርማይ፣ ብሶኒ 1 ሓምለ ዳግማይ ዓቕሙን ዘዋህለሎ ተመክሮን ዘንጸባረቐሉ ዓወት ኣብ ቱር ዲ ፍራንስ ከም ዘመዝገበ ብምግላጽ፣ ኣብ መጻኢ ኪንዮ ሓደ መድረኽ ክኸይድ ዝኽእል ዓቕሚ ከም ዘለዎ ዘረጋገጸሉ ዓወት ከም ዝኾነ ኣብሪሁ። ማዕከን ዜና ብሉምበርግ ድማ፣ ቢንያም ግርማይ ኣቐዲሙ ኣብ በልጅዩም፣ ስዊዘርላንድን ኢጣልያን ንዘመዝገቦ ዓወታት ብምጥቃስ፣ ነቲ ኣብ ጂሮ ዲ ኢጣልያ ዘመዝገቦ ዓወት ኣብ መሬት ኢጣልያ ኣብ ዝተኻየደ ሳልሳይ መድረኽ ቱር ዲ ፍራንስ ምድጋሙ፣ መርኣያ ውህሉል ዓቕሙን ብቕዓቱን ከም ዝኾነ ኣብ ትንታንኡ ኣስፊሩ ኣሎ። ኣብ መጻኢ እውን ተመሳሳሊ ዓወታት ከም ዘመዝግብ ኣሚቱ። ዝኸበርኩም ተኸታተልትና፣ ንምክትታልኩም ድማ ደጊመ ብኽብሪ ዕድመኩም። መንግስቲ ዩክሬን ተወሊዑ ዘሎ ኲናት ብዘተ ንኽዓርፍ ክሰርሕ ቀዳማይ ሚኒስተር ሃንጋሪ ቪክቶር ኦርባን ጸዊዑ። ቀዳማይ ሚኒስተር ኦርባን ነዚ ጻውዒት እዚ ዘቕረበ ሎሚ 2 ሓምለ ምስ ፕሬዚደንት ዩክሬን ቮሎዲሚር ዜለንስኪ ኣብ ከተማ ኬቭ ኣብ ዘካየዶ ርክብ እዩ። እቲ ኲናት ንዩክሬን ጥራይ ዘይኮነ ንመላእ ኣውሮጳ ኣብ ጸጥታዊ ሓደጋ ኣእትይዎ ከም ዘሎ ዝጠቐሰ ቀዳማይ ሚኒስተር ኦርባን፣ ፕሬዚደንት ዜለንስኪ ንዘተ ቅሩብ ክኸውን ኣዘኻኺሮም። ሃንጋሪ እቲ ልዕሊ 2 ዓመታት ኣቑጺሩ ዘሎ ኲናት ብሰላም ክዓርፍ ተራኣ ከም እትጻወት ዝጠቐሰ ቀዳማይ ሚኒስተር ቪክቶር ኦርባን፣ ሩስያ ብዘተ ንምዕራፉ ድልውቲ ከም ዘላ ኣፍሊጡ ኣሎ። ሃገራት ምዕራብ ንሩስያ ንምድኻም ከካይድኦ ዝጸንሓ እገዳን ወተሃደራዊ መናውራን ነቲ ኲናት ካልእ ኣንፈት ከም ዘትሓዞ፣ ኣብ ኣውሮጳ ድማ ከቢድ ቁጠባዊ ቅልውላው ከም ዘስዓበ ሃንጋሪ ክትገልጽ ጸኒሓ እያ። ኣብ ልዕሊ ኣባል ሃገራት ኣውሮጳ ሕብረት ተኸሲቱ ዘሎ ቅልውላው ጸዓት ሳዕቤን ናይቲ ሃገራት ምዕራብ ዝኽተልኦ ዘለዋ ግጉይ ፖሊሲ ከም ዝኾነ እዩ መንግስቲ ሃንጋሪ ዝወቅስ። ኣባል ኣውሮጳ ሕብረት ዝኾነት ሃንጋሪ ብኣሜሪካ ዝምእዘና ሃገራት ምዕራብን ኣባላት ኔቶን ኣንጻር ሩስያ ንዝወስድኦ ዘለዋ ስጉምቲ ብምቅዋማ ኣደዳ ጸቕጢ ኮይና ከም ዘላ ናይ ቀረባ ተዓዘብቲ ይሕብሩ። ፕሬዚደንት ህዝባዊት ሪፓብሊክ ቻይና ሺ ጂንፒንግ ኣብ ካዛኪስታንን ታጃኪስታንን ናይ ስራሕ ምብጻሕ ንምፍጻም ሎሚ 2 ሓምለ ከተማ ኣስታና ኣትዩ። ፕሬዚደንት ሺ ኣብዚ ክሳብ 6 ሓምለ ዝቕጽል ዑደት ምስ መራሕቲ ናይተን ሃገራት ኣብ ምምዕባል ቁጠባዊ፣ ዲፕሎማስያውን ጸጥታውን መዳያት ስምምዓት ክኽትም ትጽቢት ይግበረሉ። ብዘይካዚ ፕሬዚደንት ሺ ጂንፒንግ ካብ ጽባሕ 3 ክሳብ 4 ሓምለ ኣብ ካዛኪስታን ኣብ ዝካየድ ዋዕላ መራሕቲ ኣባል ሃገራት ቁጠባዊ ውድብ ምትሕግጋዝ ሻንጋይ ክሳተፍ እዩ። እተን ሃገራት ኣብ ዝሓለፈ ወርሒ ግንቦት ኣብ ዘካየድዎ ናይ ሚኒስተራት ጉዳያት ወጻኢ ርክብ፣ ዞባውን ዓለማውን ጸጥታ ንምውሓስ ብሓፈሻ፣ ሽበራ ንምቅላስ ድማ ብፍላይ ከም ዝተሓባበራ ምግላጸን ዝዝከር እዩ። ኣብ 2001 ዓመተ ምህረት ዝተመስረተ ቁጠባዊ ውድብ ምትሕግጋዝ ሻንጋይ ንህዝባዊት ሪፓብሊክ ቻይና፣ ሩስያ፣ ህንዲ፣ ኢራን፣ ፓኪስታን፣ ካዛኪስታን፣ ኡዝበኪስታን፣ ክርጊስታንን ታጃኪስታንን ይሓቁፍ። ትማሊ 1 ሓምለ ኣብ ሰሜናዊ ሸነኽ ህንዲ ዝወቕዐ ብርቱዕ ዝናብ ዘስዓቦ ዕልቕልቕ ሰብኣውን ንዋታውን ክሳራ ኣውሪዱ። በቲ ተፈጥሮኣዊ ሓደጋ ዛጊት ልዕሊ 40 ሰባት ከም ዝሞቱን ዓሰርተታት ካልኦት ደሃዮም ከም ዝጠፍአን ተገሊጹ ኣሎ። ብሰንኪ እቲ ዕልቕልቕ ኣብ ትሕተ ቅርጺ ከቢድ ዕንወት ስለ ዝወረደ፣ ኣማኢት ኣሽሓት ነበርቲ ብዘይ መጽለሊ ከም ዝተረፉ ዝጠቐሱ ሰብ መዚ ህንዲ፣ 19 ኣውራጃታት ኣዝየን ተሃስየን ከም ዘለዋ ኣረዲኦም። መንግስቲ ህንዲ በቲ ሓደጋ ኣብ ዝተሃስየ ከባቢታት ህጹጽ ናይ እዋን ሓደጋ ድንጋገ ኣዊጁ ኣሎ። እዚ ከምዚ ኢሉ እንከሎ፣ ኣብቲ ከባቢ ዝወቅዕ ዘሎ ዝናብ ንሳልስቲ ዝቕጽል ከም ዝኽእል ይእመት ብምህላዉ፣ ሰብኣውን ንዋታውን ክሳራ ክዛይድ ተኽእሎ ከም ዘሎ ተገሊጹ። ህንዲ ብሳዕቤናት ክሊማዊ ምምዝባል ብተደጋጋሚ ካብ ዝጥቅዓ ሃገራት ዓለምና ምዃና ጸብጻባት የረድኡ። እስራኤል ስራሓት ኣሜሪካ ዝኾነ ጸረ ሚሳይል ናብ ዩክሬን ምስ እትልእኽ ሳዕቤናቱ ቀሊል ከም ዘይከውን ሩስያ ኣጠንቂቓ። እዚ ዝግለጽ ዘሎ እስራኤል ነቲ ዘመናዊ ኣጽዋር ናብ ዩክሬን ክትልእኽ ምስ ኣሜሪካ ትዘራረብ ከም ዘላ ድሕሪ ምቅልሑ እዩ። እቲ መደብ ተግባራዊ እንተኾይኑ ሃገሩ ተሪር መልሰ ግብሪ ከም እትህበሉ ኣምባሳደር ሩስያ ኣብ ውድብ ሕቡራት ሃገራት ቫዚሊ ነብንዝያ ኣፍሊጡ ኣሎ። ሃገራት ምዕራብን መሻርኽታንን ናብ ዩክሬን ክልእኾ ዝጸንሓ ገዚፍ ወተሃደራዊ ደገፍ ንወተሃደራዊ ገስጋስ ሃገሩ ክገትእ ከም ዘይከኣለ እዩ ሚኒስትሪ ምክልኻል ሩስያ ዝሕብር። እቲ ግዳማዊ ደገፍ ነቲ ኲናት ብምንዋሕ ቀንዲ ጠንቂ ቅልውላው ዩክሬን ኮይኑ ከም ዘሎ ወተሃደራውያን ክኢላታት የረድኡ። ህዝባዊት ሪፓብሊክ ቻይናን ሰርቢያን ኣቐዲመን ዝኸተምኦ ስምምዕ ናጻ ንግድ ካብ ትማሊ 1 ሓምለ ጀሚሩ ተግባራዊ ከም ዝኾነ ሓቢረን። ብመሰረት እቲ ስምምዕ ዝበዝሐ ካብቲ ኣብ መንጎ ክልቲኣተን ሃገራት ዝካየድ ንግዳዊ ምልውዋጥ ካብ ቀረጽ ናጻ ከም ዝኸውን ተፈሊጡ ኣሎ። ፍርያት ሕርሻ፣ ቴክኖሎጂ፣ ኤሌክትሮኒካዊ ኣቑሑን ማሽነሪን ገለ ካብቶም ናጻ ንግዳዊ ምልውዋጥ ዝካየደሎም ምዃኖም ሚኒስትሪ ንግዲ ህዝባዊት ሪፓብሊክ ቻይና ገሊጾም። እቲ ስምምዕ ስትራቴጂያዊ ዝምድነአን ብሓፈሻ ቁጠባዊ ሽርክነተን ድማ ብፍላይ ኣብ ምድንፍዑ ተርኡ ልዑል ምዃኑ ተገሊጹ ኣሎ። ኣብ መንጎ መንግስቲ ኮሎምቢያን ዕጡቕ ጉጅለ ፋርክን ክካየድ ዝጸንሐ ዝርርብ ሰላም ድሕሪ ምውንዛፉ፣ ኣብ መንጎኦም ሓድሽ ግጭት ከይውላዕ ተሰጊኡ። እቲ ዕጡቕ ጉጅለ ዳግማይ ክወዳደብ ምዃኑ ይገልጽ ስለ ዘሎ፣ እቲ እወታዊ ኣንፈት ሒዙ ዝጸንሐ ዝርርብ ሰላም ኣብ ሓደጋ ክወድቕ ከም ዝኽእል እዮም ናይ ቀረባ ተዓዘብቲ ዝእምቱ ዘለዉ። እዚ ከምዚ ኢሉ እንከሎ፣ ፕሬዚደንት ኮሎምቢያ ጉስታቮ ፔትሮ ሰራዊቱ ንኣዘዝቲ ናይቲ ዕጡቕ ጉጅለ ንምቕያድ ስርሒት ከካየድ ኣዚዙ ኣሎ። መንግስቲ ኮሎምቢያን ዕጡቕ ጉጅለ ፋርክን ኣብ መንጎኦም ዝካየድ ዕጥቃዊ ግጭት ብሰላም ንምዕራፉ ኣብ ዓመተ 2016 ታሪኻዊ ምዃኑ ዝተገልጸ ስምምዕ ሰላም ከም ዝኸተሙ ዝዝከር እዩ። ድሕሪ እቲ ስምምዕ ዝበዝሑ ኣባላት ናይቲ ጉጅለ ዕጥቆም ኣውሪዶም ኣብ ሰላማዊ ፖለቲካዊ ህይወት ክምለሱ እንከለዉ፣ ገሊኣቶም ግና ዕጥቆም ከየውረዱ እዮም ጸኒሖም። ኣብ መንጎ ክልቲኣቶም ወገናት ንልዕሊ 30 ዓመታት ብዝቐጸለ ዕጥቃዊ ግጭት ኣማኢት ኣሽሓት ሰባት ከም እተቐትሉ ጸብጻባት ይጠቕሱ። መንግስቲ ኮሎምቢያ ምስ ELN ዝተባህለ ዕጡቕ ጉጅለ እውን ናይ ሰላም ዝርርብ የካይድ ከም ዘሎ ዝፍለጥ እዩ። ክቡራትን ክቡራንን፣ ሰዓት ዝተዳለወ ዜናዊ መሰናድኦና ንምዛሙ ቀንዲ ነጥብታቱ ክደግመልኩም። ፕሬዚደንት ኢሳያስ ኣፈወርቂ ናብ ፕሬዚደንት ሓሰን ሼክ ማሕሙድ ናይ ዮሃና መልእኽቲ ሰዲዱ። ወፍሪ ክረምታዊ ልምዓት ተምሃሮ ካብ 8 ሓምለ ክሳብ 17 ነሓሰ ክካየድ ምዃኑ ተሓቢሩ። ኣብ ኣስመራ እትርከብ ቤት ትምህርቲ ስነ ኪነት ሓላይ 24 ተምሃሮ ብሰርቲፊኬት ኣመሪቓ። መንግስቲ ዩክሬን ተወሊዑ ዘሎ ኲናት ብዘተ ንኽዓርፍ ክሰርሕ ሃንጋሪ ጸዊዓ። ፕሬዚደንት ቻይና ሺ ጂንፒንግ ኣብ ካዛኺስታንን ታጃኪስታንን ዑደት ይፍጽም ኣሎ። ኣብ ህንዲ ዝወቕዐ ብርቱዕ ዝናብ ዘስዓቦ ዕልቕልቕ ሰብኣውን ንዋታውን ክሳራ ኣውሪዱ። ክቡራትን ክቡራንን፣ ሎሚ ሰሉስ 2 ሓምለ ሰዓት 9 ምሸት ዝተዳለወ ዜናዊ መሰናድኦና ኣብዚ ተዛዚሙ ኣሎ። ብወገነይ ብሩኽ ምሸት።